ኣብዚ ዓለም ኩሉና ሓደ ፍሉይ መንነት ሒዝና ኢና ንመጽእ። ሰላም ተኸታተልቲ ትርሓስ ቲቪ መደብ ንበሃላይ ንፈራረድ ከመይ ኣለኹም? ኣነ እግዚአብሔር ይመስገን ብጣዕሚ ጽቡቕ ኣለኹ። ንስኻትኩም እውን ከማይ ጽቡቕ ንኽትህሉ ናይ ወትሩ ድሌተይ እዩ። እሞ ሎም መዓልቲ ከዓ ከምቲ ልሙድ ንገዛ ርእስኹም ንኽትኮኑ ክሕግዘኩም ዝኽእል መደብ ሒዝናልኩም መጺና ስለ ዘለና ምሳና ጽንሑ። ቅድሚ ናብቲ መደብ ምባልና ግና እዚ መደብ ክንሰርሖን ከለና ብርዱእ ምኽንያት ንስራሕ ከቃልል ተባሂሉ ብተባዕታዊ ኣፀዋውዓ ክንጥቀም ስለ ዝኾንና ኩሉ ሰብ ከከም ፆቱ ገይሩ ክሰምዖን ክርድኦን ንምሕፀን። ብዝተረፈ ሎሚ ብዛዕባ ሓደ ኣዝዩ ዓሚቕን ልቢ ዝትንክፍን ኣርእስቲ ክንዘራረብ ኢና። ንሱ ከዓ ብዛዕባ እቲ ዝተረስዐ ሓቀኛ ገዛ ርእስኻ እዩ። ምናልባት ኣብ ሂወትካ ሓደ ግዜ ከም ዝተሰሚዐካ ይኸውን። ኩሉ ነገር ኣለካ፣ ስራሕ ኣለካ፣ ቤተሰብ ኣለካ፣ ይዕሩኽቲ ኣለውኻ፣ ግን ኣብ ውሽጥኻ ሓደ ባዶነት ኣሎ። ሓደ ነገር ዝጠፍአ ኮይኑ ይስማዓካ። እቲ ዝጠፍአ ነገር ግና ብዙሕ ግዜ ገንዘብ፣ ስራሕ ወይ ምሕዝነት ኣይኮነን። እቲ ዝጠፍአ ነገር ንስኻ ባዕልኻ ኢኻ። ኩሉና ኣብዚ ዓለም ሓደ ፍሉይ መንነት ሒዝና ኢና ንመጽእ። ከምቲ ቆልዑ ከለና ብናጽነት ንስሕቕ፣ ብናጽነት ንፃወት፣ ብናጽነት ስምዒትና ንገልጽ፣ ኣይንፈርሕን፣ እንታይ ክብሉናዮም ኢልና ኣይንሓስብን፣ ተቐባልነት እንተረኸብና ኢልና ኣይንሓስብን። ኩሉ ግዜ ንሕና ብቐሊሉ ንሕና ጥራሕ ኢና ነርና። ግን እንዳዓበና ምስ ከድና ሓደ ነገር ይቕየር። ሰባት ከዓ ክነግሩና ይጅምሩ። ከምዚ ትኹን፣ ከምዚ ግበር፣ ከምዚ ምሕሳብ ጌጋ እዩ፣ ካልኦት እንታይ ክብሉካ እዮም ንበሃል እሞ ሽዑ ቀስ ብቐስ ንርእስና ክንሓብኣ ንጅምር። ንሓቀኛ ድምፅና ንፀቕጦ፣ ንልብና ኣይንሰምዖን፣ ንኻልኦት ክንመስል ንፍትን። እቲ ዝገርም ግና ሓቀኛ ርእስኻ ፈጺሙ ይጠፍእን እዩ። ክሕባእ ይኽእል እዩ፣ ክድቅስ ይኽእል እዩ፣ ግን ኣብ ውሽጥኻ ኩሉ ግዜ እዩ ዘሎ። ከም ኣብ ትሕቲ ደበና ዘሎ ፀሓይ እዩ። ደበናታት ክመፁ ይኽእሉ እዮም፣ ፀሓይ ግና ኣይትጠፍእን እያ፣ ኩሉ ግዜ ውላ። ምናልባት ሕጂ እውን እቲ ሓቀኛ ርእስኻ ክዛረብ ይፍትን ይህሉ። ኣብ ሕልምታትካ፣ ኣብ ስምዒታትካ፣ ኣብ ውሽጥኻ ዝፈልጦ ነገራት። ግን እቲ ጫውጫውታ ናይ ዓለም ብዙሕ ስለ ዝኾነ ግዜ ሂብካ ይትሰምዖን። ስለዚ እቲ ኣገዳሲ ሕቶ እዚ እዩ። ንስኻ ንርእስኻ እንተዘይትፈርህ ነርካስ መን ምዃንካ ወይ መን ምዃን መረፅካ? ካልኦት እንተዘይፈርዱኻ ክወድቕ ኢልካ እንተዘይትፈርሕ ኩሉ ይከኣል ኢልካ እንተተኣመንከ እንታይ ህይወት ምነበርካ ወይ መሃለወካ ኢልካ ትሓስብ? ሓደ ግዜ ሓቀኛ ርእስና ንምርካብ ክንውስኖ ዘለና ነገር ሓድሽ ነገር ምድላይ ኣይኮነን። እንታይ ደኣ እቲ ዘይናትና ነገራት ምእላይ ጥራይ እዩ። ማለት ፍርሒ፣ ጥርጣረ፣ ካብ ካልኦት ምጽባይ፣ ዝደረቐ እምነታት እዚኦም እዮም። ኣብ መንፈሳዊ ጉዕዞ ብዙሓት ሰባት ናብ ሓደ ቦታ ምስ በጽሑ ኣብኡ ገለ ነገር ይርዱ። እቲ ክኾኖ ዝደልዮ ዝነበርኩ ሰብ ኣቐዲመ ኣብ ውሽጠይ ይፈልጦ ነይረ ኢሎም ከዓ ይምስክሩ። እዚ ኣዝዩ ዓብዪ ምስትውዓል እዩ። ምክንያቱ ዘይነበረ ስለ ዘይመጽእ። ሓቀኛ ርእስኻ ምስ ተረኽበ ሰላም ካብ ውሽጢ ይመጽእ። ሓጎስ ብዘይ ምክንያት ይመጽእ። ምትእማንካ ይውስኽ። ኣብ ሂወትካ እውን ነገራት ብቐሊሉ ይውሕዙ። ምክንያቱ ድሕሪ ደጊም ካልእ ሰብ ክትከውን ኣይትፍትንን ኢኻ ዘለኻ። እቲ ሓቀኛ ንስኻ ምስ ጠዓምካዮ
نسو تراي خات مرز نسخة تراي تخون بقى أمولومي بحد حتو ودينا اتحطوها خمزيات بل أبي هوتكا تزبز حجزي زحابا كايو خفار رأسها انتايو نالبات حجي اتخفالتي كتقبلو جزيو أخيلو خوني خيلو منالبات حجي ناب حقنيا رأسها ختملس جزيو أخيلو خوني خيلو مخنياتو اتتدولي سلام اتتدولي فغري اتتدولي حاقوس كله اشتغاي زلو أبتي حقنيا جزا رأسها سلازي اتحقنيا نسخة يتسوى أكالومو سمعيو للوم معلتي أبز ودينا لنا سلازي صنحانا جزي اندا مسقونكو بزيادة ناب نفسهم كتصرحون وشتهم كتاتون نتي نسخهم نخيتخون حاني وحيزكم زلو تروماتاتن حما سمعيتاتن كتوصون هيل كتقورون مستداليو كم هيبنوثيرابيست متن هيل كتقورو كسنيكم سلازي خيل عب إيميل ويدما إنستغرام ترحاس تيفي زبل حسابنا ملأخذ مقداف كترخبونا تقوليهم بزترفه بخال مدب كسابنا الراخب سلام انتقلنا نعب زلنا يوم